يسألك سماوات يستغفرنا أنت نفس عماتك نفس عماتك ولا تكبر أنت نفس عماتك ولا تكبر
መዝሙረ ማርያም ዝነገር ቃል ክብረ መንግሥቱን ዘለዓለም ዓለም ክብርን ምስጋናን ንሕይወት ሉቃስ 10:8 ክሳብ ዝኣተኹማ ከተማ እውን ዘተቐበልኩም ዝቐረብልኩም ብልዑ ኣብኣ ንዘለውኩም ማርሕኹ መንግሥቲ ኣምላኽ ናባኻትኩም ቀሪባ ኸዓ በልዎ ኣብታ ዝኣተኹማ ከተማ ዘይተቐበልኩም ግና ኣብ ኣደባባይ ወፂኹም ካብ ከተማኩም ስለገበና ሕቡብ እኳ ንነግፈልኩም ኣለና ካብ መንግሥቲ ኣምላኽ ናባኻትኩም ከም ዝቐረበ ግና እዚ ፍለጡ በሉ ካብ መዓልቲ እቲኣ ካብ ነታ ከተማ እቲኣስ ሰላም ከም ዝቐልል እብለኩም ኣለኹ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለት ዘመንቱ ቃለ ቅዱስ
መትወዳውን ተወጀቃየ ወይታ ምንት ንሓበረት ካነ መስግነን ካለና نفس تعتذر كل ما فيصل زي بلاد تمتصر المزرعة برجعت راعي سعي الحن ما يزعل المخاطب بدل أكمل إنسان كان مسكرة مسح مدار يمسكني السمع وسمعي ما بلاد كذا نزقت ما زالنا تعاون مزدنا عملت من بس حد سجان حيل تكون تغلبت كسيان من مرعز وبيت غيرنا كل سنة قارنا ودسنا وأمسامنا بسراب الباتنا نمسلا لنا بأعمال فرود عم بيتنا يسوسن مسكانا سمعت زلكان زل عالم عالم
ወልድ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታዊ ኣብ ዝግቦና እዝኹም ምእንቲ ገዛእ እኽልን ምእንታኻን ንጹህ መስዋዕቲ ኣብ ዘቕርብሉ ግዜን ዝዕውሉ ግዜን ካብ ቤተ ክርስቲያን ከይወፃእኻ ሕረት ምእንቲ ክትረክብ ድሌት ሓጢኣት ለምን ነቲ ምእንታኻን ጽሊል ዘቕርብልካን ኣይትሕደጎላ ከመይ ክብድነት ዘተጠመቐሉ ወሓቢር ኣይትወፅእ حوش بيت كريستيان كيمكا لا لتغهن سنبرو نتم انت هذا المنو سرية من تغل حتى الله كان حسير وظلم سمع حتى سرية هذا تقبل من داخل الوحي ناس لمن تاي كبيت كريستيان كوصل لمن تاي كمان من هذا محل ظلم بصراحة ما حدا مسمع ونرعوي خصوص حدود النصارى لمن تاي كبيت كريستيان لا تكزيتي
هاجرنا بهاجر بالبخات زول بعد ክርስቲያን ለደገፈው ጻቃያ بعديا اخلاص الذي لكس استغان العالم ما مزيدات ابديا فاطورنا مرعاويا أبو بكر كزي حكيت مرعاويا مع خفتلو تبقون بعدنا هذا هو المخاوة يعمل أبو زي خطابو سبوه بالله بالخمة بقيرو سبوه مرعاويا من الله وبزي أنا تعالى المزي حقيش بقبري على ذلك بكتر كابريكو فهم بقبري يلبون أبو زي مرعاويا كاو فرعون bulan ka sa ajaran hiyaw ko hanabdo akil ka hariyat kudus kubur damun sara'in abu jabaru nabil ilmas tufana dama fa'ali yesus kristus kudus kubur damun ta'abzalan nasarit hariyat bu hiyawan ko zabanna allahna buruhi wul'u sa ajaran alam nasnala yawon amin na yunus hafalo وبيت على الحساب يا إلى وسلم سنان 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 تبوس نسخة هذا حد الرسالة في كمان أملاكنا من أحنا يسوس نبنا بيروس Islam kami harus kami yang berkristian dan saya sudah berbeda dengan ketentuan dan aturan yang menyebut memang sesama. Nah, untuk yang itu harus kita semua itu harus yang itu tentang ada masalah itu kalau mau disebutkan saya sebut nasir kalau tak perlu. Terus semua parlemen terus berbeda kalau semua hadir dengan yang memulai kabar yang betul-betul kita dulu kita sebagai Tuhan aku tadi hati halu untuk keadaannya banyak orang. Nah, kita kami terus awal terus disebut kita untuk hadir dengan memulai kabar yang harus yang mau hal Abu Subhanahu nafkar nafkar jaga Allah ala hati kita rahmat Yesus dan sebarang terus amal. Mejalan itu Allah kita melihat dan berusaha untuk segala menjadi Allah Taala Subhanahu akan mereka menghadapi perhatian untuk alat bukan pada ayunan bukan ini karena pasal di pokok satu kita harus tidak percaya kalau menerangkan tenaga para pesantren dan orang untuk kapal solusi nanti harus menetapkan usaha sebagai sampai mendorong kesepakatan untuk bersama ayam masyarakat kepada masyarakat Rasulullah SAW dalam bersama di sana yang benar dan anak Rasul dan bergerak kepada dalam sekarang hal bukan benar Pada terus kami juga akan bersama kami sembarang dan kita sebagai hayat bermustwa ala Allah perlu seakan kepada Allah perlu saya kami jasa dalam baca Muhammad dan hak kepada Allah kita bahkan kita perlu sampai semua bahasa sebelum bersama sama ada amal bisa segala Allah yang Allah kita Yesus Kristus musuh segala sesuatu dalam perlu seakan dalam alam amin
በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ ወወልድ ሰማያት ወምድር መስዋዕት ቅዱስ ተገዛ ወተሰላም تعالوا يا من دون الذين تسعى من تسددنا سلام الله وسلام كلهم من تمام بفرحة ثم صلوا
Christian
مساس أنكن الدائرة حجها مفكر سلام على الكلام من دلنا لنا مثل ما كاسبتنا مثل أبوتاتين أنيتاتين حوالين حوالين إنتاج تدخل تقول أكل ذلك أبكر مسؤول على سماعنا نزل كل ما نعمل كل من كلام بجد مرات كاسر قلنا كل سرعتنا ورثنا وبيتاخذنا بدفرات كيف لنا بسحتك بتنقل كنا بعد بقول خان بمزرعة ويكافتك مساعد بدلنا كان شد خان فلتقام ولو ما مفكر سويت عم تردني عادي سريت عملنا عارفنا قدسنا نسعد لنا نقول زمان تحيم نرجع عمتو والتجوار جسد سكول لهم سمعت إتراني نسعد تقابلنا نعلم فحسن تعمل أنا نسعد كم سمعنا عن الله بيتنا نعمل من عنا نسعد إسرائيل أمو نعها مسكنا كبرنا نعها نقرب على الناس ما نفكنا إلى بحام شكام عرب وقوم تقول نفس كل شيء لمن كل سام زل على زيادة مهرات وحدك لنا تزحلنا يزيب شكون لهم ساعد من الله عطلنا تنسوك فندق بنا من حمارتنا من الله تعالى بسمتعنا محبت من تصدش تخلونا من محبتنا من الله يا دير أقول مكان فسوم تكست سنعاتك بنا من تتكست نفساتنا من الله يا دير مصاب وزنا من تقدسان نبيات من الله سادم كم تسمع ونحن كنسمر يا دير تكبرنا عدلا من قبلنا من تلاك حواريات من الله بتناهم سمايتنا بكتب جالك كنا ننت بكسام سمايتنا من الله بنسول بمانا ما نتقى أعزك لك كان بيت كريستيان أقل تنساتم من موجالي بلويش لنا عاتم بنا انت رسالك أنا قاقاساتنا أبا نطنيس انت بسولك قاقاسنا أبا مكاريس من الله እግዚአብሔር አይነት ስልጣን ከባትከ የርሓመትከ ትንበር ሳዕበ ሰንተክ ቦምሳሞም ማቅበል ምትከሳወስ ምልምን አበና እግዚአብሔር ፍጹም ቅጥና ግቦምን ብንጽና ቆርቁም ጸማውን ክብሮምን ዝክርን እንትትያፈና ምልምን አበና እግዚአብሔር ቅድየትነተም ፍጹሙ ትግሃት ንቦ እንትተራዳቲ ዲያቆናትን አንበት መጽሐፍትን መዘምራንን ንልምን አሎና እግዚአብሔር ልመናውን ሰምዕን ዝዓበዘ ጸጋ መንፈስ ቅዱስ ኣብ ልበን ምሕድርን ጻምዕን ክቕበልን እንትነበለታትን ረዳእ ዘይብለንን ንልምን አሎና እግዚአብሔር አብን ድንግልና ክቦም እግዚአብሔር ውሉድ አዋልድ ኮኑ ጻምዖም ድማ ክቅበል እንትተናግል ንልምን አሎና እግዚአብሔር መስፍተ ክርስቶስ ክቦም እንተ ርኩሳት ሰባት ንልምን አሎና ንጽሕና ኮይኖም ኩሉ እግዚአብሔር ፍጹም ሃይማኖት ክቦም እንተ ህዝባውያንን ምእመናንን ንልምን አሎና እግዚአብሔር ሰናይ ዕድልን ኃጢአትን ስራይ መካላን እንደትቀድሞምን ማተን ቅዱስ ሥላሴ ክባብምን ተሐደሰ አመንቲ ንልምን አሎና እግዚአብሔር አማኑ ብዙሕ ሰላም ክቦምን ትመከረ አምላክ መራሕ አገርና ንልምን አሎና እግዚአብሔር ብርሃተ ጥበብን ክቦምን መኳንንትን ሰብ ስልጣንን ንልምን አሎና እግዚአብሔር ነፍስ ወከፍ ዝጥዕሞን ዝቅሾን ድልየትን ኣቐዲሙ ክሓስበሉን ሓልየሉን እንትኩሉ ዓለም ንልምን አሎና እግዚአብሔር ነገድ የማን መቆምና ማህደሪዮ ካብ ሰላም ነፍሶምን ምንትን ባሕርን የብስን ዝነብሩ ሰባት ንልምን አሎና ምንትነና ዕለቱ ሲሳይ ክቦም ምንትቱምያትን
ህያት ንልምን አሎና እግዚአብሔር ካባ ሰፈርቦት በምንቱ ስራት ንልምን አሎና እግዚአብሔር እናባገረው መጽወምንቱ ብሩሃት ንልምን አሎና እግዚአብሔር ትዕግስት ክብረ ትምህርት ክብሮ ፍጹም መጋጫ መሆኑን ከፍሎ ንትስተሰዱ ሰባት ንልምን አሎና እግዚአብሔር ሞቱ ፍጹስ አምራቱን ጸጋውን ክልከሎውን ትሕማት ህያት ንልምን አሎና እግዚአብሔር ናይ ልቦታ ክብሮምን እቶም ናብ ቅድስት ቤተ ክርስቲያን ዝሞቱ ሰባት ንልምን አሎና እግዚአብሔር በደሎም ከሐሰነ ካብ ኩታብና ምሕረት ተመሊሱ ፍጹም ርክብ ክብሮም ምንቲ ዝበደሉ አቦታትና አሕዋትና አሓትና ንልምን አሎና እግዚአብሔር ዝናብ ኣብ ዘድልዮ ስፍራ ከዝንብ ምንቲ ዝናብ ንልምን አሎና እግዚአብሔር ንኣፍላክ ሳዕወስኖምን ዓሞምን ክመልእ ምንቲ ናያት ኣፍላክ ንልምን አሎና እግዚአብሔር ምድሪ ዝራዘ ጸድቅ ክረክባ ምንቲ ፍሬ ምድሪ ንኩልና ጸሎት ንልምን መንፈስ ሰላም ፈጥረና ንልምን አሎና መንፈስ ቅዱስ ዘስር ልብናን ጸሎትን ዓቢ ብስሙን ክርምቃ መሰረት ነቢያትን ሐዋርያትን ክንነት ጸሎትና ሰሚያቅርበት እግዚአብሔር አምላክና መሪና ንለምን ተንሥኡ
ክርስቶስ ዘሎ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ። ኢየሱስ ክርስቶስ ቅድስት ማርያም ወላዲተ እግዚአብሔር መዘገለ ጳውሎስ ከምዝበሎ ጻዕርቲ ሓድሽ ምሳሌ ኮይና ዝተደለለ ይሁን። መልእኽቲ ሐዋርያ ጳውሎስ ኣብ ሰሎሜ ምዕራፍ 11
ድሕነት ኣሕዛብ ምናልባት ነቶም ዓሌተይ ዝኾኑ እንተኣማንዎም ካብኣቶም ገለ እታተሓሙስ ንዓኻትኩም ኣሕዛብ እብለኩም ኣለኹ። ኣነ ንኣሕዛብ ሐዋርያ እየ እሞ ብኣገልግሎተይ ይሕበን እየ። ኣምላኽ እስራኤላውያን ምስ ደርበዮም ዓለም ዕርቂ ካብ ኣምፃኣላ ዝተቐበረ ግዳ ሞት ናብ ህይወት ምላስ እንተዘይኮይኑ ካልእ እንታይ ከየምፃኣላ? እቲ ከም በኩራ ዝቐረበ ብፍርድ እግዚኣብሔር ዝተቐደሰ እንተደኣ ኮይኑ እቲ ዝተረፈ ቅዱስ እዩ። እቲ እሱም እግዚኣብሔር ዝተቐደሰ እንተደኣ ኮይኑ ኸዓ እቲ ጨናፍር እውን ቅዱስ እዩ። ካብቶም ጨናፍር ገለ እንተተሰሩ እሞ ንስኻ ኣውለጥ በረኻ ኮንካ ኣብ ስፍራኦም እንተተተኸልካ ካብቲ ሱር ኣውለጥ ዝወፅእ ማራ ተኻፋሊ እንተኾንካ ኣብቶም ጨናፍር ኣይትከበር። እቲ ሱር እዩ ንዓኻ ፀዊርካ ዘሎ እምበር ንስኻ ኣይኮንካ ፀዊርካ ዘለኻ እሞ ኣይትከበር። ምናልባት ንስኻ ኣነ ምእንቲ ክትሕል ኣነ ምእንቲ ክትከል እዮም እቶም ጨናፍር ዝተሰሉ ትብል ትኸውን። ጽቡቕ ንሳቶም ሰዓን ኢማኖም ተሰብሩ። ንስኻ ግና ሳላ ዝኣመንካ ዘብኡ ኢልካ ኣለኻ። ስለዚ ፍራህዳ እምበር ብልብኻ ኣይትተዓበ። ከመይ ኣምላኽ ነቶም ባሪኦም ጨናፍር ዝነበሩ ከዘይነሓፎም ንዓኻ እውን ኣይክነሕፈካን እዩ። በዓርሲ ንኣምላኽ ተውሃትን ጭካንን ኣስተውዕል። ኣምላኽ ነቶም ዝበለቑ ጨካን ንዓኻ ግና ኣብ ለዋቱ ጸኒዕካ እንተነበርካ ለዋህ እዩ። እንተዘይኮነ ንስኻ እውን ክትቁረጽ ኢኻ። ንሳቶም ኣብቲ ዘይምእማኖም እንተዘይጸንሑ ግና ክትከሉ እዮም። ከመይ ኣምላኽ ከም ሓድሽ ክተኽሎም ይኽእል እዩ። ንስኻ ካብታ ብባህሪኣ ኣውለቕ በረኻ ዝተፈረስካ ብዘይመገዱ ኣብታ ጽቡቕቲ ኣውለቕ ኣብ ተተኸልካስ እቶም ባህሪኦም ጨናፍር ዝነበሩ ዳግመይ ኣብቲ ናይ ቀደሞም ኣብታ ናይ ቀደሞም ጽብቕቲ ኣውለቕ ዘይትከሉ። ምሕረት እግዚኣብሔር ንኩሉ እዩ። ኣሕዋተይ ምእንቲ ብልህታት ኢና ኢልኩም ከይትበኩሖስ ከዛ ምስጢር እዚኣ ትፈልጡ ፈተኹ። ንገለ እስራኤላውያን ብልቢ ዝበፅሖም ኣሕዛብ ድሕነት ምልኣት ክሳዕ ዝምለሱ እዩ። ስለዚ እስራኤላውያን ሙሉኦም ክድህኑ እዮም። ከመይ መድሓኒ ካብ ጽዮን ክመጽእ እዩ። ኣብ ያዕቆብ ሓጢኣት ከርሐ እዩ። ሓጢኣቶም ዝሓረኻኩኻ እቲ ምጽኣቶም ዝቐርቦ ኪዳን እዚ እዩ ዝብል ጽሑፍ ኣሎ። ናይ ኣበረኸት ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽዮን ከምዝወረደ ምቑኻ እቲ ዘበለ ሓወልና ልዕል ብምባሉ ይመካዕ ኣብታሙን ከም እምባባስ ሳዕሪ ክሓልፍ እሞ ውርደቱ ይመካዕ። ፀሓይ ንእስ ትወፅእ እሞ ነቲ ሳዕሪ ትብፅሕ። እቲ ዕምባባኡ ከዓ
ይረግፍ ለማት ድማ ይጠፍእ ከምኡውን እቲ ሃብታም ብመርድም ክሃርብ እዩ ፈቲኑ ምስ ወፀ ነቲ እግዚአብሔር ነቶም ዘፍቅሮ ዝተሰቦም አክሊል ሕይወት ክቅበሉ እሞ እቲ ብፈተና ዝዕገስ ሰብኣዊ እዩ አምላክሲ ብእኩይ ኣይፈተንን ባዕሉን ንሓደ እኳ ኣይፈትንን እዮሞ ሓደ እኳ ምስተፈተነ አምላክ ፈቲኑኒ ኣይበል ነፍሲ ወከፍ ግና ብገዛእ ትንቢትን ተስሕቡን ዓቢሉን እዩ ዝፍትን ድሓር ትንቢት ምስ ታይሰት ንሓጢአት ትወሎ ሓጢአት ምስ ተፈጸመ ድማ ንሞት ይወሎ ኣንቱም ፍቁራት ኣሕዋተይ ኣይተስሓትን ጽቡቕ ውበትን ምሉእ ውበትን ካባዕ እዩ ካብቲ ደቂቅ ወይስ ምባስ ጽላሎት ዘይብሎ ኣቦ ብርሃናት እዩ ዝወለድ በኩሪ ፍጥረቱ ምእንቲ ክኸውን እዩ ተፈቓዱ ኣሓቂ ዝወለድና ፍቁራት ኣሕዋተይ እዚ ትፈልጡ ኢኹም ፍቁራን ሰብኣይሲ እቲ ኣምላኽ ኣይገርምን እዩ ስለዚ ነፍሲ ወከፍ ሰብ ንምስማዕ ቅጡፍ ንምዝራብ ድልዋዩ ንፍቁራት ድልዋዩ እዩ ስለዚ ንርክሰት ዘብልን ብዝሒ ክብኣትን ኣርሕቁ ነቲ ንነፍስኩም ፈተና ዘይከኣሎ ዝኩን ቃሉን ብገርነት ተቐበሉ ወዲ 40 ዓመት ምስ ኮነ ድማ ኣሕዋቱ ደቂ እስራኤል ትበጽሕ ኣብ ልቡ ሓሳብ ኣተዎም ኣባታቶም ሓደ ከም ተዓመፀ ምስራኤል ድማ ነቲ ዕሙር ዘሪኡ ነቲ ግብፃዊ ቀተሎ እቶም ኣሕዋቱ ጉዳይ ኣየሰምዓልዎን እምበር ኣምላኽ ኢድገሩ ምድሓን ከም ዘለዎም ዘስተውዕሉ ይመስሎ ነበረ ጽባሐይቲ ደኣ ንሓደ ቅደም ክበዓሱ ከለዉ መፃም ከተዓርቆም ደልዩ ከዓ
أتم سبات أحواتكم كما كان حدكم التعامل ولو إتي مسايو مساو زنبرجنا نعابا من حلق أنفراد بيرو أبنا شنكا كنت تمالي تمساو زقتن كايدو كتقتلني تدري الله إن دفعو وسيدنا بزعبا إزي زربازي على أمر مديان دما سدتنيا بيو أبو خا كلتا أولين ولد نيجي على الكار من أبيت العالم ما قدس بيت الكريستيان بزغت وسبب ويتانا يسوع كريستوس كاز أمن وزبو
نفس الملسان ساعة ما بمزدقة كحنفا ملاك بتكابت لبيس عدم إن فتر كان ساعة كانت تقومها أمر كعبا نفس عدم تلاك زي الله ويزي زي ما رسل زي ما نبي زي ما منفس نزل كان عن سلام سبوي حسن عن السنكريم أبوي كان يتزل نبارد كان متشكل Amen.
ተአምራቱ ከምንዝሮ ገበረ እግዚአብሔር መሐረነ ብርህት እዩ ዝዝበርዎ ምግቢ ኢሎ እጅዳኑ ዘለኣለም ይዝክሮ መዝሙር 11 ቁጥሪ 4-5 Amen.
እግዚአብሔር አምላክና ሁሉ መንፈሳዊ ሁሉና የባረከና በዘመና ቅዱስ ቤተክርስቲያን በታውራ ሁሉ ዛሬ ምናምን ቅጥቃት ተዘገለ የሉ በዛት በብዙ የሚዘመስሉ ወመራው ህብረት ዘሎ ይበረላ በመኩል ዛሬ ዘላለም ዓለም አሜን። እግዚአብሔር አምላክና ዛሬ ለተመዛና ተናና ሐዋርያ መድኃኔ ወተሰብ ዛሬ ለተመዛና ተናና ሐዋርያ ዛሬ አንተ ለካም ወንጌል ካመርሐና አይደፋ ደግፈና ሐድካ ተቀርበና ከመሐረድ ካንበር እንደና ይትገደና ሰላትና ዕጣንና መስዋዕትና
Jadi benar-benar
ቅዱስ ቁንደሙን ናና ታገለግለታን ሁሉ ዙራን ተፈለመባለ ተፈለና ምድሃና መለከት በለና መዘላለነት ሰላማዊ መስጠት ይተዳለው ወባቶ ተመረጡ ቅዱስ ጋር ምስጋና ለሞለ ዘዓለም
That's
ቅዱስ
ተመልከቱ
መሰሰብ ኮነ በመንፈስ ቅዱስ ሙላቱ ተመልጠ አካል መጽን ህዝበ ቅዱስ ገዩ መሰራ አካል አድርገ ካብድር ተወለ
ወጌታ ኣብዚ ሕብስ እዝን ኣብዚ ጽዋዝን መንፈስ ቅዱስን ሓይልን ክሰደለና ለመነካለና ናይ ጌታና መድሓኒትና ኢየሱስ ክርስቶስ ስጋ ደሙ ክገብሮ ዘለዓለመ ዓለም
ለዘገቡሙ
እግዚአብሔር አምላካዊ ባዘን ብለካ ምስዋስ ታወድኻ ንሓበርካ
انت ميت المبز كل حتى نحسب انه قراني فسسد تقوم الدرام تايتر الله زارا لنا نمر حتى زسسري انت دمو تقبل لك من قرب الدرام تغزلك من اتجيب كان تقبل بزدحان كل شيء انا مثل ذات من قلوب يم هو بيتا بسوت الرصاص بدون مرسكا من يتعدى بدلني ابي وتي ترى فلنا مسحات كابزي سبت قرب فرسي تمنني وبيتا نسوان مسين عمال عني بقون عن واريها وسن نفسي سقاينا صلى
ንስሓ ንቀዳደም
መብራህትና ነግህ ኣደገ ከይተዓፅው ከሎ መርዓዊ ምቕባል ንቀላጠፍ ተዘየሎ ክንኣቱ ኣይንኽእልን ኢና ሰራቂ ከይመፅእ ደቂስና ኩሉና ድማ ከይረኽበና ንጠንቀቕ ባርከስ ካብ ቀለብ ሓሰማታት ቃሪብ ሓጢኣት ክንሰግብ ኣይንኽእልን ኢና እሞ ኣብ ንስሓ ንቤር ንኣምላኽና ድማ ኣብ ቅድሚ ሰማይን ኣብ ቅድሜኻ ንበደልና ደቅኻ ክንበሃል ኣይግባአናን እሞ ከም ሓደ ካባሎትካ ግበረና ንበሎ በረኸትን ረድኤትን ናይ ቅዱስ ጎርጎርዮስ ምስ ኩላህና ይኹን ኣሜን። Well,
Tapi misalnya dia jalan kalau kalau semua macam kalau jalan dalam
أبتدأ أقول مسيحهم وشعبهم وسونادلهم نادلهم أزدلوا سجل مهنيات الموزيكايكم أبلايكم أمكم كل سرحكم بليكم أزدلوا سجل بلود أزدلوا شعبهم Pangkaduan dengan hati kepada wazalhum istilah Kristian sitasarkan asbadudan terhubung tentu. Kullu bersaat ini al-amam al-sababa al-syukur bizallahu bahwa salam kesanat ala tihakum bin ma'asar bizallahu sahara bizallahu muat segala seterjalina kerana bisa semayat yawaso dari hasil bizallahu bersama bersama dan besok anak azas terbelah beribu dari muda tanah sepemalan sekabar jalan biswas ulung alban sepinggiran rai ayat tadi intezi kensamau سمعنا نسمعه نبوس سجان بلد سجان يود زلال وانا نعمتي نزيد على نزيد نساليو أولادنا أبدا سيزبرو بس موديل عرب موديلاوي بس ما نبغى سال سحابو عرب عسرا أبدا سال عسل توجيه Nangis tersebut netahun kuimu sebulan bersama angin juasa air nasib. Sebulan ma'anti ada dinar bersama. Amatah kuini sedang. Lima isalsi saat abilu ismada dapat abilu zayulum abadaga dawilum air. Amatah saat umur Namataan kuih ibumu sedepan kalau kami walau satu kaabadu. Memperhati lima bisa disini saatin bisa ada saat saatin nabi wasiu penggabalan. Lima mengambil asal tu ada saat wasiu kalau tu yang berkhawat. Mentai kamu ma'anti zahir sedau dulu walau. Satu rumah berlihat keberadaan selesai nabalu. Isu rumah sehatu nama dahulu ini itu tempat kalau bos bubalu. Semasa itu baala dahulu ini asas itu atau seberat awayu. Dahulu jika satu kedama berlihat hakum balu. Atau sebab asal tu ada saat kalium dan nyaru. Kau kadamu sekarang benar jelas sesuatu masalah satu kaat dan dinarum terbaru. Istiqbalu berarti ba'albir azam zaman saat kali zayu tahun na daham ma'antin daharin susurna sana adalah di kayu dulu suha melese ada abadatul baru akai amas Tuhan ada dinar boleh sama makanan bersahaka dah sekali istilah hari lima dikenal kaharbur ada ini wis berganzalai istilah bahwa berdoa ada pada lain wis anak hewan manusia aina lawan wasi usahadio riad bina tidak dia umum kamu terharap kedalam kuanu kedalam keadaan Semain dengan halil, alegana halil dalam kita ada bersama tu. Sekarang tu saya akan seterusnya pun. Itu dah halil kita, dia kena kita main bersama si ada. Kalian sesuatu murahana. Zuangin, sama azalan awangin, terhias borolo. Wangel mesel, terhias borolo kal mesel. Kalau angihom belum ada seseorang, saat hamusnya bisa seriham kan saat bisa terbesun jomai. Tuanan gerak mana nak aku ini, betul agak betul
ብዳሕሮት ጀምሩ ደሞዝ ክኸፍል ከሎ በቶም ዳሕሮት በቶም ሓደ ሰዓት ዝጀመሩ በዓሎም ምኽፋል ጀሚሩ ንዓሉ ከዓ ሓደ ዲናር ሃቦም እቶም ሙሉእ መዓልቲ ዝዓየዩ ብዙሕ ዝቕበሉ መሰሎም ዝኾነ ንሳቶምን ሓደ ዲናር ተቐበሉ ሽዑ ከብሮም ጀመሩ ንሳና ኣደላጊልናዮ ኣና ከምዎ ጀሚርና መዓልቲ ክንዓዩ ኢልና እዞም ሓደ ሰዓት ጥራይ ዝሰርሑ ንሳና ኣደላጊልናዮም ኢሎም ኣብቲ ወሃቢ ስራሕ ኣብሮምሮም ወሃቢ ስራሕ ግን ህዲ እዩ ዓርከይ ኢልዎ ልኡም ዝኾነ ኣዘራርባ ምክንያቱ ንሰማዕቱን በረኸት ዝኸውን ከከም ዘድዩላ ክሃንስ ዝኽእል ሰናይ ዘረባ ተዛረቡ እምበር ዘይጠቅም ዘረባ ስናቐፍኩም ኣይውሳእ ዓርከይ የዓምስ ምዃኑ ብሓደ ዲናር ዲና ተዋዒልና ዝተዋዓልናዮ ከዓ ከፊለካ ስለዚ ኣይዓምስካ ግባኣካ ሒዝካ ፊድ ነቲ ዳሕራይ ከዓ ማዕረጋ ክህቦ ናተይ ምቕባል እዩ ወይስ ኣብቲ ገንዘበይ ዘለኽዎ ክገብር ዶ ኣይክእልን እየ ወይ ከ ኣነ ሕያዋይ ተመክዶ ዓይንኻ ይቐንዕ እዩ ነቲ ዳሕራይ ከዓ ማዕረግ ቀዳማይ ክህቦ ናተይ ሰናይ ምቕባል እዩ ቃላት እግዚአብሔር ዝተመስገነ ይሁን መስሎም ምእንቲ ብምሳሌ ይዛረቦም ነበረ ወዘእንበለ ምሳሌ ሰብ ይተናገሩ ንጉሆ ዝበሎ ንጉሆ ዕዮ ዝጀመሩ ካብ ዝውለዱ ጀሚሮም ብፍላይ ከዓ ካብ 7 ዓመት ክሳብ 12 ዓመት ዘሎ ጸሎት ዝጅመረሉ ጾም ዝጅመረሉ ስነአምልኮ ምስጢረ ሥላሴ እንመሃረሉ ጊዜ ከም ንጉሆ ኣንጊሁ ዝቆፀሮም ዝተባህሉ ካብ ዝውለዱ ጀሚሮም እግዚአብሔር ዝመተማላለሱ እዮም ረዲ ዝበሎ ካብ ሰዓት ካብ ዕድመ 12 ክሳብ 20 ዘሎ ዕድመ ወዲ ሰብ እዩ ኣብዚ ግዜ እዚ ሰብ ስጋውን መንፈሳውን ዝመሃረሉ ምስ ኣምላኽ መመላለስ ዝመርሖ ዝዓልዮ ተዳረኺቡ ኣብ ግዜ ንእስነቱ መገዲ እግዚአብሔር ዝሕዘሉ እዩ ከምቲ ቅዱሳን ኣቦታትና ተርጊሞሞ ዘለው ፍርቂ መዓልቲ ይዎ ዘሎ ካብ 20 ክሳብ 40 ዓመት ዘሎ ግዜ ሰዓት 9 ወይ ሰዓት 3 ይዎ ዘሎ ካብ 40 ክሳብ 60 ዘሎ ዓመት ሰርቲ ወይ ከዓ ሰዓት 5 ተባሂሉ ዘሎ ድሕሪ 60 ዘሎ ዓመት ግዜ እዚ ናይ ምሕረት ወንጌል እዩ ናይ ምሕረት ኣምላኽ እዩ ስለዚ እዚ ወንጌል እዚ ወመኑ መሃሪ ዘተማከ ትብል ዝሓደረ ቅድስት ቤተ ክርስቲያን እቶም ሓደ ሰዓት ዝዓየዩ ዝምህሮም ስኢኖም ንእስነት ሓይልዎም ዓለም ስዒራቶም ብጣዕሚ ዓለም መቂርዎ ኣብ እግዚአብሔር ሒቆም ዝነበሩ እሞ ኣብ መወዳእታ ዝመፁ ከዓ ኢድ እግዚአብሔር ንምቕባሎም ዘርግሕቲ ምዃና ስለዚ ክልተ ነገር ይምህረና እዚ ወንጌል እዚ ብዝገበርናዮ ከይንዕበ እንደዘይገበርና ተስፋ ከይንቆርፅ ተሰለጠና ዕዮናን ተሰለጣዕና ምህርትናን ተቐደወልና ከይንዕበ ምህርትና ለዘይሰለጠና ምህርትና ለዘይቀደወልና ስራሕና ለዘይሰለጠና ኣብ ተስፋ ምቕማፅን ንኽንድሕን ብዙሓት ቀዳሞት ዳሕሮት ክኾኑ እዮም ብዙሓት ዳሕሮት ከዓ ቀዳሞት ክኾኑ እዮም እሞ ድሕሪት እንተሪኢኹም ቅድሚት ምእንቲ ክትኾኑ ጎየዩ ቅድሚት እንተሪኢኹም ከዓ ድሕሪት ከይትተርፉ ተጠንቀቑ ምክንያቱ ኣብዚ ናይ ሎሚ ዝተሰርዐ መልእኽቲ ሐዋርያ ቅዱስ ጳውሎስ ኣብ ሰብ ሮሜ ምዕራፍ 11 ራህ ደኣ እምበር ኣይትተዓበይ ብዙሓት ኣብ ዕዮ እግዚአብሔር ዝነበሩ ክወድቁ እሱም ዕዮ እግዚአብሔር ደው ኢሎም ኣሕዛብ ምስ ረኣዩ ነቶም ብባህርዮም ኣውሊዕ
ቆሪጹ ክርብዮም ድሕሪ ዘይጸጊሞ ንዓኻ ኸዓ ቁርፀካ ይኽእል እሞ ፍራሕ ተኣምር ኣይትተዓበ ዮሃንስ ስለትልካ ምህርትኻን ተቐደወልካ ነቲ ዒባ ዘስለጠ እቲ ምህርካ ምህርትኻ ከምቀድም ዝገበረ ኣምላኽ ኣስግኖ ወዲሶ እምበር ኣብቲ ዘስለጠልካ ኣምላኽ ኣይትተዓበ ሃይማኖት ኣቦና ስለዚ ነቶም ቀዳሞት ዝመፁ ዘለዓለማዊ ህይወት እዩ ነቶም ድሕረት ዝመፁ ከዓ ዘለዓለማዊ ህይወት እዩ ግድስ እዩ ወከብ ይሄይስ ክብሩ እዩ ኣብ መንግስቲ ኣምላኽ ደረጃታት ቅድስና ደረጃታት ኣገልግሎት ኣሎ ህይወት ግን ሓንቲ እያ ስለዚ እግዚአብሔር ጽቡቕ ክገብር ከሎ ሰባት የብረሙ ስለዚ ከዓ ጎይታ ኢየሱስ ክርስቶስ ስለዚ ኣብ ቅዱስ ወንጌል ዝመሃሮ ነገር ነቲ እግዚአብሔር ዝገበረልና ከነመስግን ነቲ ብኢድና ዘሎ ከነመስግን ነቲ ኣብ ገዛና ዘሎ ከነመስግን እምበር ኣብ ገዛና ዘሎ ከየስተባዓልና ብዛዕባ ጎረቤት ዘሎ ብዛዕባ ኣብ ማዕዱ ገዛና ዘሎ ጸጋ ክትእምን ከም ዘይብልና እቲ ቅዱስ ወንጌል ዝምህረና ዘሎ ኣብ መወዳእታ ከቢድ መለክዕታ ቀሚጡሎ ብዙሓት ቀዳሞት ዳሕሮት ክኾኑ እዮም ብዙሓት ዳሕሮት ከዓ ቀዳሞት ክኾኑ እዮም ጽዋዓት ብዙሓት ፍርያት ግና ውሕዳት እዮም ብዙሓት ታሪክ ቅዱስ ታሪክ ከም ዝምርቕ ሰብ ዝምህረና ብዙሓት ቀዳሞት ዳሕሮት ኮይኖም እዮም ካብቶም ዝሰውረና እግዚአብሔር ብዙሓት ከዓ ምስ እግዚአብሔር ኣለና እንዳበሉ ኣብ መዓልቲ ሓደታ ግን ኣይፈልጠኩምን እየ ተባሂሎም እዩ ከመይ ከምቲ እግዚአብሔር ዝደለዮ ከምቲ እግዚአብሔር ዝሰርዖ ይመላልሱ ስለ ዘይነበሩ እዩ ወንጌላዊ ቅዱስ ማቴዎስ ኣብ ምዕራፍ 7 ኣስኪሮ ከም ዘሎ ኣብ ምዕራፍ ቁፅሪ 22 ጀሚሩ ብዙሓት ከዓኒ ኣብቲ መዓልቲ ፍርዲ ጎይታዬ ብስምካ ንሰብኽ ነርና ብስምካ ንምህር ነርና ብስምካ ተኣምራት ንገብር ነርና ንስኻ እውን ኣብ ገዛና መፂኻ ዓሪፍካ ንሕና ናህካ ኢና ንሕና ገልገልትኻ ኢና ክብሉ እዮም ዝኾነ ብሓቂ ብሓቂ ክብለኩም ኣለኹ ኣይፈልጠኩምን እየ ካባይ ረኻቡ ክብሎም እየ ከመይ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር በር ጎይታይ ጎይታይ ዝብለኒ ኩሉ መንግስቲ ኣምላኽ ኣይኣልካ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ስለዚ ንኻ ጸሎትና ፍቓድካ እምበር ፍቓድና ኣይኹን ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ፍቓድካ ከምቲ ኣብ ሰማይ ከምኡ ድማ ኣብ ልብና ይኹን ፍቓድካ ከምቲ ኣብ ሰማይ ከምኡ ድማ ኣብ ዕለታዊ መነባብሮና ይኹን ፍቓድካ ከምቲ ኣብ ሰማይ ከምኡ ድማ ኣብ ቤትና ይኹን ስለዚ ኣይፈልጠኩምን እየ ተባሂሉ ካብዚ ከም ዝሰውረና ብዙሓት ቀዳሞት ዳሕሮት ክኾኑ እዮም ሓደ ካብ ኩሉ ግዜ ቅዱስ ወንጌል ዝምህረና ይሁዳ ኣስቆሮታዊ ጎይታ ዝወዓሎ ይውዕል ኣብ ጉባኤ ሃዋርያት ነይሩ እዩ ዝኾነ ግን ኣብ ጉባኤ ሃዋርያት ጥራይ ዘይኮነ ነይሩ ኣብ ጉባኤ ሃዋርያት ውዒሉ ናብ ጉባኤ ኣይሁድ ይኸይድ ኣብ ጉባኤ ሃዋርያት ኣምስዩ ኣብ ጉባኤ ኣይሁድ ኣምስዩ ናብ ጉባኤ ጎይታ ይመጽእ እዩ ነዚ ከዓ ቅዱስ ቃል ዝሃሰሰ ክልኤተ ይረከብ ኣሃደ ይትሁር ሃቢሃ ጥበብ በክልኤ ክልተ ልቢ ክልተ መገዲ እግዚአብሔር ይጽየፍ እዩ ይሁዳ ኣብ ጉባኤ ኣምላኽን ኣብ ጉባኤ ኣይሁድን ኣብ ጉባኤ ጽድቅን ኣብ ጉባኤ ሓጢኣትን ኣብ ጉባኤ ሓሶትን ኣብ ጉባኤ ሓቅን ይሳተፍ ነይሩ ጎይታ እውን ቆፂሩ ሓዝገንዘብ ገይርዎ ካብቲ እግዚአብሔር ዝሃቦ በረከት ከይተረፈ የለዓዕል ነይሩ ይበሎ ቅዱስ ወንጌል ስለዚ ሎሚ ናብ ይሁዳ ዘይኮነ መልእኽትና ሎሚ መልእኽቲ እግዚአብሔር ናባና እዩ ሓደ ግዜ ናብ ጸሎት ሓደ ግዜ ናብ ሓሜር ሓደ ግዜ ናብ ውዳሴ ሓደ ግዜ ናብ ጸርፊ ሓደ ግዜ ናብ ቤት እግዚአብሔር ሓደ ግዜ ናብ ቤት ነገር ሓደ ግዜ ብጽቡቕ ነገር ሓደ ግዜ ብካልእ ነገር ተዳኺልና እግዚአብሔር በዚ ኣይተጐስን እግዚአብሔር በዚ ኣይከብርን ነቶም ከምኡ ዝመሰለ ህይወት ዝነበሮ ኣብ ትንቢት ሆሴዕ እንታይ ይብል ኤፍሬም ዘይተገጠለ ቅጫ እዩ ኣብዚ ከምኡ ይትህነና በቲ ሓደ ብሱል
በተሐደር ይሆን ማለት ነው። ከምዝ መሰለ ህይወት እግዚአብሔር ታሃይብሎን ከምዝ መሰለ ህይወት ከምዝአብሔር በረከት ተቀበል አይክእል ዲሞ ኩሉ ጊዜ እቲ ንሰማዕቱን በረከት ዝኸውን ኩሉ ከዓ ጠቅም ዳ ሰናይ ዘረባ ተዛረቡ እምበር ዘይጠቅም ዘረባ ስካፋፍቶ አይውፃእ ይብለና በአ ጌርና ንእግዚአብሔር ነመስግኖ በአ ጌርና ኣነት ብምስለ ኣምላኽ ዝተፈጠረ ክቡር ሰብ ዝፀርፎ ወይ ንረሞ ኣሕዋተይ ኣብ ሓደኣት መርገምን በረኸትን ክወፅእ ጽቡቕ ኣይኮነን እሞ ነዚ ኣስተግብሩ ይብለና። ስለዚ ሎሚ ቀዳሞት እንተልና ድሕሪት ከይንኸውን ድሕሪት እንተልና ከዓ ቅድም ክንኮይ ክንጓየ እግዚአብሔር ይደግፈናን ይርዳእናን። ዓለምና ከመይ ከም ዘላ ንሪኦ ኣለና። እቲ ዘሎ ሕማቅ ያክል እቲ ብሰብ ዝወርድ ዘሎ ኪናት ከመይ ሰቢሃሎ ከም ዘሎ ዓይንና ይርኢ እዝንና ይሰምዕ ኣሎ። ስለዚ ኩሉና ሰተና ኣብ መዛግና ግዒ ዘይኮነ ሓደ ወተሃደር ክመውት ከሎ ሰበይቲ መበለት ክኸውን ሓደ ወተሃደር ክመውት ከሎ ደቁ ይዝርትሙ ሓደ ወተሃደር ክመውት ከሎ ኣቦኡን ኣድኡን ይዝርትሙ ኩሉ ነገር ይኸውን እዩ። ስለዚ እዚ ምቅንያ ዝርአ ዘሎ ነፍሲ ወከፍና ኣብ ገዛና ይፍፀም ከም ዘሎ ኣብ ዓድና ይፍፀም ከም ዘሎ ኣብ ደቅና ይፍፀም ከም ዘሎ ፈሊጥና ኣብ ማዕተገ ንሜነ ወኣውርድ ምህረተከ ላዕልየነ እግዚኦ ባርክ ህዝበከ ወባርክ ርስተከ እናበልና መዓትካ ኣቁርድ ንብሎ። ከምዚ ዝመሰለ መቕዘሕቲ ከምዚ ዝመሰለ ከቢድ ኩነታት ስሕት ኢሉ ዝመፅእ ብዙሕ ነገር ከዓ ዝወዲ እሞ ወለእመ ንሰሙ ቀለወ ድምፀ ፀባኢት ሩቅ ወይ ትደንግጹ ከምቲ ዓመፅቲ ምሳሌ መሰልቲ ዝብልዎ ዒራ ዘይትውንትኻ ተጸልኦ ትመሉ ዝበሃል እዚ ናይ ዓመፀኛታት እሞ ልክዕ ህይወትና ይፍፀም ከም ዘሎ ክንደይ ህይወት ይሃልቕ ኣሎ ሓንቲ ደቂቕ ዓይንና ይርኢ ኣሎ እሞ ነቲ ዘሎ ኩነታት ከዓ ናብ ኣምላኽ ዕረታዊ ሰላማዊ እናበልና ነቶም ዝሓልፍ ዘለዎ ዕረፍተ ነፍሲ ነቶም ኣባይቶም ዝፈርስ ዘሎ ኣብያተ ክርስቲያናቶም ዝፈርስ ዘሎ ህዝብታት ከዓ እግዚአብሔር ሰላም ክወርደሎ እግዚአብሔር ክቅድሶም እግዚአብሔር ክጸናንዖም እንዲ ኩሉ ዓለም ቤተ ክርስቲያን ኩሉ ዓለም ንስልሞ ነዚ ከዓ ነፍሲ ወከፍና ክንሪኦ ከለና ኣይተረኣዩ ኣይበለና ንቅዱስ ጽሑፍ ወለእመ ትሰምዑ ቀለወ ድምፀ ፀባኢት ሩቅ ወይ ትደንግጹ ከምዚ ዝመሰለ ዕድወት ከምዚ ዝመሰለ ገራዕ ከምዚ ዝመሰለ መቕዘፍቲ ክርኢ ከለኹ ኣይትሰምዑ እንታይ ደኣ ብፆምን ብጸሎትን ምስቲ ዝውፃዕ ዘሎ ምስቲ ሽግር ዘሎ ህዝቢ ብጸሎትን ጾምን ደው በሉ ይብለና እሞ ስሪኦ ከዓ ገት ንሪኦ ንሰምዖ ናብ እግዚአብሔር ከነቕርቦ እግዚአብሔር ይደግፈና። ጽኒዖም ስለ ዝሰማዕኹምን ትገብሮ ጸሎት ኩሉ እግዚአብሔር ይስማዕኹም። ስለ ቃላቱ እግዚአብሔር ዝተመስገነ ይሁን። ጸጋው ያህናን መድኃኒና ኢየሱስ ክርስቶስን ፍቅረ አምላክን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታት ሐዋርያት ከም ዝወረደ እጁን ኣብ ልዕለይና ኩልኹምን ዕፅፍን ድርን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይሁን።
ላይክ ማይ ሐዲኩም ኩልኩም አተፈላለየ ቦታ ሆንኩም መረኸብ ዝሃን ሕሎት ኩሉ ዓቢርኩምና ዘልፈትኩም ከመይ ቀኒኹም ሰላም እግዚኣብሔር ኣብ ዘዘብለኩሞ ንዓኻትኩም ይኹን ሆና መሃሩና ቃለ ህይወት የስማዓልና ተማሂርና ኣብ ልብና ሓሊሉ ድማ ኣብ ክንዲ ሓደ 30-60 ሰናይ ፍረ እንፈልየሉ ከም ትተባህለና ኣብ ቅድሚት ተሊና ዝሓዝናዮም ኣፀቢቕና ሓኒፅንዖ ድሕሪት ተሪፍና ተሊና ድማ ንቅድሚት ክንመፅኦም ኣቦና ምሂሮምና እሞ ከምቲ ተምሃርናዮ ኮይና ክንነብር ድማ እግዚኣብሔር ይሓግዘና መዝሙርና መዝሙር መላእኽቲ ተቐበለ እግዚኣብሔር ኣምላኽና ይቀበለልና እግዚኣብሔር ዓብ ግብሪ ገበረልና ንሕና እውን ተሓጐስና ኢልና ዝዘመርናዮ እዚ ዕለት እዚ ሓደ ምኽንያት ስለ ዘለና እዚ ዕለት እዚ ድማ
እግዚአብሔር አምላክና ዓብ ነገር ስለ ዘበረልና እዩ ንሱ ድማ እንታይ እዩ እንተደኣና ኣቦና ኣቦይ ሃለቃ ትማሊ ኣብ ማዕረጋዊ ጥቅምቲ 91 ዓመት ገይሮም ማለት እዩ እግዚአብሔር አምላክና መስገነ ይሁን ስራሕ አምላክ እዩ ከተዕድመይ ኮና ንግረም ታይዳ ተገልግሎና ንግረም 91 ዓመት ገይሮም እግዚአብሔር አምላክና ተመስገነ ይሁን አብጽሑኒ ሰዱኒ በስኔ ይበሉ ባዕሎም 17 ማይ ዋንወይ ከይዶም መፅኦም እናተመልሱ እንታይ ተዳእና ናይ እግዚኣብሔር ፀጋ እዩ ንሕና እውን ዕድለኛታት ኢና ከምዚኦም ኣቦ ኣብነት ሰላም ዓንዲ መምህር ኣርኣያ ዝኾነና ኣምላኽና ዝሃበና ክብርን ምስጋናን ንኣምላኽ ይኹን ልቦና ድማ ንዓና ምእንቲ ክጥዕመና ዕድመ ምስጥዕና ይወስኸልና ዝያዳ ድማ ምስታጥዕን ዝዓድሚኦም እታ ዘላ ድማ ክትሕሎ ድማ ዝያዳ ክንፅልየሎም ይግባአና ኣብ ውሽጢ እሲ ዲያቆን ሮቤል መዓልቲ ናይ ኣቦና ብሃልቃት 91 እሞ እግዚአብሔር ዓብ ግብሪ ገበረልና ኢልናኽን ዝምሪናይ ወይ ናይ ገር ዘይብሉ ምስኣያ እምብሩ ተነርሓለይሲ ናይ ገር ምስኣያ ባለባይ ከምኡ ዕድመ ይሃብካ ኢልበልሞ ስለኩሉ እግዚአብሔር ኣምላኽና ምስጋና ይብፃዮ ራይ ለና ማለተራሕ ለቶ ይጸበት ክንዓሲና ሰላም ከመይቀኒሙ እግዚአብሔር ዝተመስገነ ይሁን ሃፒ በርዝዴይ አብ ሃለቃ ሃፒ በርዝዴይ ዲያቆን ካብዚ ናይ ባሕልካ ብዙሕ ኣብ ፋሽ ወፃት መሲ ኣተሓዛ ሓሳብ ሃለቃ ቀደምሲ ንኩልኩም ጾምናዊ ሓሳብ ይህቡ ነይሮም ንኸነብብ ንቃዕና ሰልኩም ዝተመስገነ ይሁን ናትኩም ሰረት እዚ ድብር ሰረት ድብር ቃልና ታስተመስረት ሰረት ተቀኒና ወብልና ሐሰት ቀዳምነት ቡን ከምታ ብንሸህን ከምታ ቀዳማዊ ደጋግመን ዝበልናያ ከምዚ ኣብ ደገ ኣብ ውሽጥና እንተኾለና ንታት ተዋሂባትና ዘለና ዲስታንስ ወይ ከዓ ርሕቀት ሓሊና ኮፍ ንብላ ብዚኣ ውሽጢ ኣብታ ደገ ከዓ ኣብታ ናይ ቤት ደገ ሰላም ኣብቲ መኽፈልቲ ክንወስድ ከለና ኣብታ ኣፍ ደገ ቀሪቦም ፀንሖም ኣሕዋትና ብኣ ሒዝና ኢና ክንወፅእ ማለት እዩ እንታይ እዩ እቲ ዝተባሃለ ናብቲ ክወፅእ ዘለኹ ክትከሉ ስለ ዘለና እዚ ተኸተልና ዓይና ማእሰር ሕጂ ሰይብና ብዘይ ምቁራፅ ነገር ዘለና እሞ ኣምላኽ ዝተመስገነ ይሁን ንሳላኹም ዝሓለፈ ሰንበት ካብ ዝተቐበላ ሓንቲ ዓደ ናይ ወርሓዊ ክፍሊት ኢለን ኣናቅርሺ ሓለፈ ሰንበት ዝተቐበሎ ሓደ ኣቦ ናይ ወርሓዊ ክፍሊት ኢሎም 30 ቅርሺ ሓደ ሓውና ዝሓለፈ ሰንበት ቅርሺ ኢሉ 100 ቅርሺ ሓደ ኣቦ ዝሓለፈ ሰንበት ዝተቐበሉ ናይ መፅሓፍ ኢሎም 100 ቅርሺ ሓንቲ ሓፍትና ካብዞም ሎም ዝተቐበሉ 100 ቅርሺ ናይ መፅሓፍ 50 ቅርሺ ሞባይል ጠቕላላ 150 ሓንቲ ሓፍትና ካብ ኒውዮርክ መርዓን ኢልና 20 ቅርሺ ሓንቲ ሓፍት ዝሓለፈ ሰንበት ቆልዓ ዝተመቑ ስድራ 100 ቅርሺ ሞባይል 30 ቅርሺ ናይ ፅላል ብሽም ኣቡነ ኣረጋዊ 50 ቅርሺ መብፅዓ ብሽም ቅዱስ ሚካኤል ብጠቕላላ 180 ቅርሺ ከምኡውን ናይ ወርሓዊ ክፍልቲ ኢሎም ናይ 220 ቅርሺ ማለት እዩ ሓፍትና ናይ ማሕበር ተስፋ ኢላ ወርሓዊ 120 ቅርሺ ብኦንላይን ከዓ ዝመፀና ሓንቲ ሓፍትና ሞባይላ 10 ቅርሺ ሓደ ሓውና ናይ ወርሒ ሞርጌጅ ናይ ኢስላም ማለት እዩ
ኢሉ ሚእትን ዒስራን ሓሙሽተ ቅርሺ ዝሓለፈ ሰሙን ዘፍትሑ ሓንቲ ኣደን ሞባይለን 200 ቅርሺ ሓንቲ ኣደ ዕሸለን 240 ቅርሺ ሓደ ሓውና ናይ ወርሓዊ ክፍሊት ኢሉ 300 ቅርሺ ከምኡውን ሞባይሉ 55 ቅርሺ ሓደ ሓውና ሞባይሉ 1000 ቅርሺ ሓደ ሓውና ናይ ወርሓዊ ክፍሊት ኢሉ 100 ቅርሺ ሓንቲ ሓፍትና ዕሸላ 240 ቅርሺ ሓንቲ ሓፍትና ዕሸላ 50 ቅርሺ ሓደ ኣቦ ሞባይሎም 200 ቅርሺ ሓንቲ ሓፍትና ዕሸላ 100 ቅርሺ ጠቕላላ 2000 ኣብዚ ሓለፈ ሰሙን ኦንላይን ዝመፀና ማስጋት ሓንቲ ሓፍትና ጓል መድኃኒዓለም ወዳ ኣብ መርዓ ቆፅሩ ንመርዓ ዝዳሎ ዘሎ ወዳ ሰደዶ 500 ቅርሺ ናይ ሞባይሎም ሰይዶም ኣሎ ኩልኩም ሰደድኩምና ኣምላኽ ዝወደኩም ወይ በላልኩም ለኣለለይ ሰናይ ሰሙን ይበለና
حجون أبزلنا يوم ما الناس بتسافر عشرة خمسة عندنا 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 وهمسة أسمعنا نقول لهم زيادة تبتغوا بتخيل كذا يتسافر سبعة تمام بهاي سبعة نفس تمام بهاي سبعة وهذا حسب هيوتنا استوعبنا عندنا حاجة نقولنا عندنا كذا كلهم مرات وزمان معلم حقوق يسموهم سبب كل حسبهم يتبع كلام الله سبب وزمان أنزلنا ولا كيفنا معه ومن بس نسكر بما بس بالكهرباء بالسحاب وطبعا كل الملابس نزلنا بنايا بأتنا مطالب في زمان في الصلاة اليوم بيتنا حقهم ما بها الصلاة بالملابس وزيادة ما تقول لنا عفان بها ما تقول لنا كم لنا وزيادة ما تقول لنا لا كيف عندنا كل عنا لا قبل أبيتنا ويقول لازم تقوم لازم نستوعب لازم كيف ما نستنكرنا هذا زيادة ما هو أبيتنا بحاجتي وأنا جوي نحن نقدر نجيب فمنا ما يقدرنا وزيادة أنا تلقنا علما تعلم صلنا لما كلنا فما يقدرنا زيادة لا تعلمنا كلنا وصل تعلم ليه تفصل كلام حرم بين المدلنا هذا الناس من الأمر كلنا تحلم بعد الكلام على تبعنا مثلا كلما تم تعاين حدث زيادة الله نهضنا بينهم وقالت بتوصل لنا كلام كل أحد أساسهم زبل عيدهم تتصرف زيادة زي كان على الآية من المقر يحب العيدهم ووضيك أصل فتح حرمه لهم ورد حازمة عن المساجد التي تعلمون بالصلاة والصلاة لو كنت مسكين أصلا أن تقول أنا وعمل الناس كاريكة الصلاة كاريكة فقد ما مدري من على الكلام مع المدرب ما بدهم يتحملون فقد قالنا ولا بدنا يدفعنا نستحي من كبر الزلال وبين مزمنا نعم سجل الله سلام الله ونحن بخير زمان من هذا الزعيم بلا سلام الله نسأل الله عز وجل أن نعرف وهم نتفكر في مسابقة وسط نسبة عندنا عندنا كتب الرسول من تعالى من